سلام زخبركم تخاتلتنا كما يتولو مباركس نايس ساعة الزيناتات إذا متيكم اللهو مجمّر تاقن رست زينا بعلت مزي ودب حبرات هاكرات مسا بسلطان منغست إرترا ركبات أكيدا مختلا بومبر هو حتاتو جيتاتشو رده أبو الدباو قبائي كم زي ساتف ففليت زحج جوان زفتاتا زلو إيران إسرائيل وتدرع أقمن أملكي تزوات مقلتن كالو تنحزنا متناكم مالنا سناي مكتتال بعلت مزي ودب حبرات هاكرات مسا بسلطان منغست ركبات أكيدا كاب شدشان حسات حزا أبيرترا نايس رحمة بصحة فتسم زلا بدرجات حقا غازيت وانا صحفيت ودب حبرات هاكرات أو هاد مدبات ممكات كلمة وقلولاو ميس رينا جيلاني مس تفلاليو سبسلطان منغست إرترا ركبات أكيدا مس منستر مريت ماينا كبابن أتو تسفاي قبر سلاسي منستر حرشا أتو عرفاين برها منستر فاينانس هاكراو لمعتن دكتور جرجس تخلى ميكال بتناس الأبز قبرتو ركبات إرترا بدهوتات كلمة ونوتس إنمكتام بزعبات السلاسل زلا مدبات بسفيح تزراريبا ميس رينا جيلاني تمالي شمون تنحسد ما أب عرب ربع كوازينن مسفنتون أب أكبابي أتوكرو زي السلاسل زلو لمعتاو مدباتن وتسيتن معزاب عدتا كايدا أبتب منستر مريت ماينا كبابن أتو تسفاي قبر سلاسي تسنيا زكايدتو عدت أب عرب ربع السلاسل زلو هنسات ماكلاي عقن زلو ديغان مساس تأساسر حرشاو نتفتاتن كومدما أب كبابي ماي دمنت زكايد زلو مفواس لالي شحن ميتن هكتارن أب درجة مزداق زركب حموش شميتي الشح فلستاتن أب زتعزبتلو نزتحالف مدرخات زملكت بسئل استسني مجلس توعيبوا سميناون دبون هاجراو حزاتن معزاب أب كوازين نزبا سرجة أبز قبرتهم بتحدما أب كلتشن عسر تربعتن هاجراو حزاتن مخلال بمنجس زوات حقاقاتن أب مسسان سرعة محدرون سنهوتاو بزحنتن زقبر أبركتون بزرزر تقليت الله أما سفنتو دما كوم سارت زقبر مدبات مقرابن مسؤو تزاميدو زيت عمم تكالت حيوي ساعتن مزرقح مسمرات ماين تعزيبا دحرزي أبز هبت حبريتا إرترا كابتن واحد بكلت غازات زيت فهاجرات كنسا بكلمة ولوتي أب كابزتها هاسيا كم زخنت بمملكات منجس إرترا بوشتو عقمن زكايدو زلو كم سرت زقبرز مسكن فتات كم زيت عزبت قليتام مسود بحبرات هاجرات بحبر كوينا كابز زبلت أخسر كم تخل ما زلو أمنت قليتام مقتل أبومبر هوحات أتو جيتاتشو ردا أب ودباو قباي كم زي ساتف أفليت بريزيدنت جزياو ممحدار تقراين مقتل أبومبر هوحات ناتي جيتاتشو ردا أبتا أبقرب أوان كاكايد حسب زلو من بالعسر تربعة قباي هوحات كم زي ساتف بيت صحفة بريزيدنت نبي بي سي أرقاقيتهم أتستزرق حدب دابنا أتو جيتاتشو ناب أبومبر تيودب دكتور دبرتسين قبر ميكال أبومبر ماكلاي كومشن كوتسر أتو تخلبرهن أرأيان زي تصحفيهم سموخت كاسي دليل على مرحنا تتبيت صحفت قدامي نجر كومشن كوتصر نات مسرح يتقبلون كلاين أسر حت ودب زي تختل ليكونن ما كلاي كوميتون أي وسنن قبل نبي بي سي أرقاقيزهم اتحالف وسيخو زغن قجلز قبر زلومبر اتودب زلو فلوت أسر حسسن خيديس لزي كونه أنا يلا خلوني زبل زلو قبل أرديوم اتقبا يكن مسلسة عمتات كايد كم زنبرز تغس دب باتو جيتاتشو جن لما بسن كم عنك مرحنت كساب لهم خم زي تخايدم متنحوم قالتهم قدما أوارح قبائن متحبار زي تدالوه أسن رأي كوميتا بحدات سبات كم زي تجوه بمحبار كومشن كوتصر كمون بدرجة زبان وردان زلو خادرتات هوحات نبعلم كابتو قباي يقللو اللويلوم أبايتا زلو قطع زقودلو من قصقاس أب موداتان ودبنان هزبنان ناب حدا غازوتو يزبلات بريزيدنت جزياو محدار زقبر زلو قيدبت تخصبلو من قصقاس كابناتون ماكلاي كوميتين أفلتو أي كم زخنا حبيروم أتدبدب بخمزة ملكتو مسرح ديمقراسياونت حقاونت أتخكايد مش بشاب زقبر اللي زلو مبل عسر تربعة سرب قباي أب حدا مردا زي تبت حلو كونن دحر خوينات تግራይ ሕጋዊ ሰብነቱ ዝተሰረዘ ህወሓት ዳግማይ ሕጋውነቱ ክምለሰሉ ሕቶ ከቕርብን ምስ ፌደራል መንግስቲ ዝርርባት ከካይድን ምጽንሑ ይፍለጥ ከም ሓድሽ ውድብ ዲኽ ምዝገብ ወይ ዝነበሩ ሕጋዊ ኣፍልጦ ክምለሰሉ ዝብል ጉዳይ ገና ዘይነፀረን ኣካታዕን ኮይኑ ይርከብ ህወሓት ጉባኤ ከካይድ እንተኾይኑ መጀመርያ ብቦርድ ምርጫ ክምዝገብ ኣለዎ ክብል ዝተሰምዐ ቀዳማይ ሚኒስትር አብይ አሕመድ እዚ ኣብ ዘይከውን ጉባኤ ምክያድ ግን ናብ ጎንፂ ዘእቱ ከም ዝኸውን ኣጠንቂቑ ነይሩ ነዚ ዘረባ ቀዳማይ ሚኒስትር ስዒቡ ምስ ተራኺቡ ከም ዝተዘራረበ ዝሓብር ኣቦ እምበር ህወሓት ዶክተር ደብረጽዮን እቲ ጉዳይ ተዘራሪብናሉ ኣለና ጉባኤ ምክያድ ናብ ካልእ ኩናት ዘእቱ ኣይኮነን ክብል መግለፂ መሃቡ ይዝከር ሕጋዊ ኣፍልጦቱ ውድብ ንምምላስ ናብ ቦርድ ምርጫ ደብዳቤ ከም ዘእተውን ኣብ ውሽጢ ክልተ ሰሙን መልሲ ክወሃቦም ከም ዝፅበዩን ዝገለጸ ኣቦ እምበር መልሲ እንተዘይሂቦምና እውን ጉባኤ
ክካየድዩ ንምንታይ ተኻይዱ እንተኢሎምና ድማ መልሲ ኣይሃብኩምናን ክንብሎም ኢና ኢሉ ነይሩ። ኣብ ጽባሕ መግለጺ ኣቦ እምበር ህወሓት ምስ ቴሌቭዥን ድምፂ ወያነ ትግራይ ቃለ መሕተት ዘካየደ ፕሬዚደንት ጌታቸው ረዳ ብወገኑ ህወሓት ዘእተወ ደብዳቤ ነቲ ዝነበሮ ሕጋዊ ሰብነት ንምምላስ ዘይኮነስ መሰረት ኣብ ቀረባ ዝወፅእ ኣዋጅ ንኽምዝገብ ዝጠልብ ክብል ተዛሪቦም። እቲ ሎሚ ዓርቢ 9 ነሓሰ 2024 ዘርግሖ ደብዳቤ ከዓ ማእከላይ ኮሚቴ ህወሓት ውሳነ ዘይዕረፈሉን ዘይፈልጦን ናይ ምዝገባ ምንቅስቃስ ዝገብር ኣካል ከም ዘሎ ተረዲእና ኣለና። ማእከላይ ኮሚቴ ዘይፈረመሉ ዝተጨርበረ ሰነድ ኣታሒዙ ብመሰረት ተሓድሽ ኣዋጅ ናብ ቦርድ ምርጫ ኢትዮጵያ ሕቶ ኣቕሪቡሎ ይብል። ስለዝኾነ ድማ እቲ ናብ ቦርድ ምርጫ ዝኣተወ ደብዳቤ ምሕታት ሕጋዊ ኣፍልጦ ይኹን ብስም ህወሓት ዝግበር ዘሎ ምንቅስቃስ ጉባኤ ናይ ሓደ ጉጅለ ምንቅስቃስ ስለዝኾነ ፈጺመ ከም ዘይቅበሎ የፍልጥ ብጽንዓቱን ክቃለስ እየ ይብል ኣቶ ጌታቸው ረዳ ኣብ ደብዳቤኦም። ነተናብ ምፍጣት ዝርከባ እስራኤልን ኢራንን ወታደራዊ ዓቕመን ዝገልጽ መግለጽ ወፂኦም። ዕጡቕ ሊባኖሳዊ ሓይሊ ሂዝቦላ ኣብ ዝሓለፈ ሰሙን ኣብ ልዕሊ ሰሜናዊ እስራኤል ተኸታታሊ መጥቃዕቲ ሰብ ኣልቦ ነፈርትን ሮኬትን ኣካይዱ ነይሩ። ይኹን እምበር እስራኤል ኣብ ሓምለን ሓደ ላዕለዋይ ኣዛዚ ብምቕታላ ዝወስዶ ስጉምቲ ሕነ ምፍዳይ ግን ገና ምዃኑ እዩ ዘጠንቅቕ ዘሎ። ብሰሉስ ኣብ ሊባኖስ ካብ ዶብ ንሰሜን ኣስታት 30 ኪሎ ሜትር ርሒቓ ኣብ እትርከብ ከተማ ማይፉዱን ኣብ ዝርከብ ገዛ ብዝተፈጸመ መጥቃዕቲ 4 ሰባት ከም ዝተቐትሉ ሓካይምን ምንጭ ጸጥታን ይሕብሩም። እዚ ኣብ መንጎ እስራኤልን ኢራንን ሂዝቦላን እናወሰኸ ዝመጽእ ዘሎ ወጥሪ ኣብቲ ከባቢ ሰፊሕ ውግእ ከይውላዕ ስጋት ኣስዒብሎም። ኣብ ዝሓለፈ ሰሙን ሓማስ ፖለቲካዊ መራሒኡ እስማኤል ሃኒየ ኣብ ርእሲ ከተማ ኢራን ቴሄራን ከም ዝተቐትለ ገሊጹ ነይሩ። እስራኤል ግን ኣብቲ መጥቃዕቲ ኢድ ከም ዝነበራ ኣየረጋገጸትን። ኢራን ብ13 ሚያዝያ ኣብ ልዕሊ እስራኤል መጥቃዕቲ ሚሳይላትን ሰብ ኣልቦ ነፈርትን ካብ እትጅምርን እስራኤል ኣብ ኢራን ወታደራዊ ዕላማታት ካብ እትሃርምን ኣትሒዙ ኣብ ማእከላይ ምብራቕ ከቢድ ቅልውላው ከየስዕቡ ልዑል ስጋት እዮም ተፈጢሮም ዘለዎም። ስለዚ ኣብ ክልቴን መን እያ ላዕለዋይ ኢድ ዘለዋ? ኣብቲ ቦታ ሰፊሕ ኩናት እንተተወሊዑ እቶም ዝተፈላለያ ወገናት እንታይ ዓቕሚ ክህልወን ይኽእል? ነፍሲ ወከፍ ሃገር ካብቲ ዝርአ ንላዕሊ ዝተሓበ ዓቕምታት ክህልዋ ስለ ዝኽእል ቢቢሲ ኣብ ታሕቲ ዝተጠቐሱ ምንጭታት ብምውካስ ነዚ ሕቶ ክምለስ ፈቲኑሎ። ዓለም ለኻዊ ኢንስቲትዩት ስትራቴጂያዊ መጽናዕቲ ዝተፈላለዩ ወግዓውያን ውህባት ምንጭታትን ብምጥቃም ወታደራዊ ዓቕሚ ክልቴን ሃገራት የነጻጽር። ከም ኢንስቲትዩት ዓለም ለኻዊ መጽናዕቲ ሰላም ስቶክሆልም ዝበሉ ካልኦት ትካላት ድማ ገምጋም ይገብሩ እዮም። እንተኾነ መብዛሕትኡ ግዜ ኣሃዛት ኣብ ዘይሂባ ሃገራት ዝርከብ ውፅኢት ክፈላለ ይኽእል እዩ። ይኹን እምበር ኣብ ትካል ምርምርን ሰላም ኦስሎ ዝሰርሕ ኒኮላስ ማርሽ ዓለም ለኻዊ ኢንስቲትዩት ስትራቴጂያዊ መጽናዕትታት ዝህቦም ገምጋማት ወታደራዊ ሓይሊ ሃገራት ዓለም ንምግምጋም መወከሲ ክኸውን ከም ዝኽእል ይገልጽ። ዓለም ለኻዊ ኢንስቲትዩት ስትራቴጂያዊ መጽናዕትታት እስራኤል ካብ ኢራን ንላዕሊ ኣብ ባጀት ምክልኻላት ዝያዳ ወጻኢታት ከም እትገብርን ኣብ ዝኾነ ክህሉ ዝኽእል ግጭት ርኡይ ሓይሊ ክህልዋ ከም እትገብርን ይገልጽ። ዓለም ለኻዊ ኢንስቲትዩት ስትራቴጂያዊ መጽናዕትታት ኣብ 2022 ከምኡን 2023 ዝነበረ ባጀት ምክልኻል ኢራን ኣስታት 7.4 ቢልዮን ዶላር ክኸውን እንከሎ ናይ እስራኤል ድማ ናይዚ ልዕሊ ዕጽፊ ኮይኑ ኣስታት 19 ቢልዮን ዶላር ከም ዝነበረ የመልክት። እስራኤል ንምክልኻል ሃገራት ተውፅኦ ወጻኢታት ምስ ሓፈሻዊ ውሽጣዊ ፍርያት ክነጻጸር እንከሎ ዕጽፊ ኢራን እዩ። እስራኤልን ሂዝቦላህን ኣብ ነንሕድሕዶም ዘካየድዎም መጥቃዕቲ ይውስኽ ኣሎ። እስራኤል ኣብ ሊባኖስ ኣብ ዝርከቡ ዕላማታት ሂዝቦላህ ብዘካየደቶ መጥቃዕቲ ነፈርቲ ብ30 ሓምለ 2024 ንላዕለዋይ ኣዛዚ ፉኣድ ሹከር ከም ዝቐተለት ገሊጻ እያ። ሂዝቦላህ እውን ናብ ሰሜናዊ እስራኤል ሚሳይላት እኳ እንተተኮሰ ስርዓት ጸረ ሚሳይል እስራኤል ኣይሮን ዶም መብዛሕትኦም ዓጊቶም እዩ። ይኹን እምበር ዋላ እኳ ሂዝቦላህ ክንዲ ዝኣክል ብዙሕ ሚሳይል ከም ዘለዎ እንተተገመተ ካብ ሊባኖስ ንዝውንጨፉ ሓጸርቲ ርሕቀት ዘለዎን መዳፍዕ ሮኬታትን ሚሳይላትን ዝከላኸል ቀንዲ ስርዓት ኣይረን ዶም ክኸውን እዩ ክብል ጌላ ምክልኻል ማእከላይ ምብራቕ ጀነስ ጀረሚ ቢኒ የጠንቅቕ። ካብ ትካል ምርምር ሰላም ኦስሎ ኒኮላስ ማርሽ እውን ኢራን ሰፊሕ ዝርዝር ዕላማታት ታውፅያ ኣላ። እዚ ፈተነ ምዝንባል ክኸውን ይኽእል እዩ። እስራኤል ግን ንኹሉ ዕላማታት ክትሽፍን ክኸብዳ ይኽእል እዩ ይብል ማርሽ። ንእስራኤል ቁልፊ ኣብ ግምት ከተእትዋ ዘለዋ ነገር ቅድሚ ንዝኾነ ዕላማ መውቅዖም ክንደይ ዝኣኽሉ ክትዓግድ ከም ትኽእል ክብል ወሲኹ የጠንቅቕ። ኣሰናዳይ ዲፈንስ ኣይ ቲም ሪፖሊ ንቢቢሲ ኣብ ዝሃቦ ሓበሬታ ወታደራዊ ስትራቴጂስ ብዛዕባ መልሲ ኢራንን ሂዝቦላህን ካብቲ ዝተለምደ ወፂኦም ክሓስብሎም ነፍስኻ ኣብ እተሓሳስባ ኢራናውያን ሂዝቦላህን ሑትን ከተእትዋ ኣለካ ንምንታይ ዳግማይ ተመሳሳሊ ነገር ብምግባር ጻዕርኻ ተባኽን። ሮፕሊ ምናልባሽ እቲ ሓማስ ብ7 ጥቅምቲ ዝፈጸሙ መጥቃዕቲ ንእስራኤል ክንደይ ሃንደበታዊ ከም ዝነበረን ልሙድ መጥቃዕቲ ሚሳይል ድማ ንምክልኻል እስራኤል ብቐሊሉ ክሰብሮ ዘይምኽኣሉ ኣብ ግምት ምእታው ኢራን ሂዝቦላህ ደባዊ መጥቃዕቲ ክፍጽም ክትተባባዕ ከም እትኽእል ይእመት። ብተወሳኺ ኢራን ናይ ወፃኢ ነዳዲ ዝጸዓና መራኸብ ንምምራኽ ክትሓስብ ትኽእል እያ ይብል። ጀረሚ ቢኒ ግን ከምዚ ዓይነት ምዕባለ ክህሉ ዘይክእል እዩ ዝብል እምነት ኣሎ። ኤሊት ሓይሊ ሬድዋን ሂዝቦላህ ንስግረ ደባዊ ስርሒታት ክሰልጥን ጸኒሑ ስምዒተይ ግን ኣብቲ ሕነ ምፍዳይ ከም ዘይሳተፍ እዩ ይብል። ብሓደ ወገን ሰራዊት
ምክልኻል እስራኤል ካብታብ 7 ጥቅምቲ ዝነበረሉን ላዕሊ ነቲ ተርእዮ ኣዝዩ ዝሓሸ ምድላው ክገብር እዩ። በቲ ካልእ ወገን ድማ ዋላ እውን ውሑዳት ዜጋታት እስራኤል ምጭዋይ ዓቢ ምዕባለ ከለዓል ተኽእለሎም ከምቲ ኣብ 2006 ዝነበረ። ኣብ 2006 እስራኤል ኣብ ሊባኖስ መጥቃዕቲ ዘካየደት ሂዝቦላህ ክልተ ወታደራት እስራኤል ድሕሪ ምጭዋይ እዩ። ብክልቲኡ ወገን ብርክት ዝበሉ ሞት ዘጋጠመ ከቢድ ውግእ ድማ ተኻይዱ። ሪፕሊ እስራኤል ኣብ ልዕሊ ሓይሊ ወታደራዊ ሃርድዌር ናይቲ ጉጅለ ዓቢ ጽልዋ ካብ ምፍጣር ሞራል ንምንካይ ኣብ ልዕሊ ሂዝቦላህ ተወሳኺ መጥቃዕቲ ከተካይድ ከም እትኽእል ይዛረብ። እዚ ኣብ 2006 ኣብ ሊባኖስ ዝገበረ እዩ። ሕጂ ድማ ኣብ ቃዛ ይብል። F-35 ኣብ ዓለም ኣዝያ ዘመናዊት ነፋሪት ውግያ ኣሃዛት ዓለም ለኻዊ ኢንስቲትዩት ስትራቴጂካዊ መጽናዕትታት ከም ዘመልክትዎ እስራኤል ንውግእ ድልዋት ዝኾና 340 ወታደራዊ ነፈርቲ ከም ዘለዋን እዚ ድማ መጥቃዕቲ ነፈርቲ ብልጫ ከም ዝህባን ይገልጽ። ካብዚአን እተን ኣብ ነዊሕ ርሕቀት ናይ ምጥቃዕ ዓቕሚ ዘለወን F-15 ዝተባህላ ነፈርቲ F-35S ሄሊኮፕተራት ቅልጡፍ መጥቃዕቲ ብምፍናው ካብ ራዳር ካድማ ዝኽእለን ልዑል ቴክኖሎጂ ዝዓጠቓየን። ኢራን ኣስታት 320 ናይ ውግእ ዓቕሚ ዘለወን ነፈርቲ ከም ዘለዋ እቲ ኢንስቲትዩት ይግምት። እተን ጀት ካብ 1960ታት ጀሚሩ ዝነበራ ክኾና እንከለዋ F4፣ F5፣ F14 ንዳሕረዊታ ኣብ 1986 ኣብ ዝተሰርሐት ፊልም ቶፕ ጋን ፍልጥ ዝኾነት ነፋሪት እያ ዘጠቓልላየን። ኒኮላስ ማርሽ ግን ካብተን ኣረግቶት ነፈርቲ ክንደይ ዝኣኽለ ክበራ ይኽእላ ዝብል ግልጽ ከም ዘይኮነ ይዛረብ። ናይዚ ምኽንያት ድማ ምንጪ ጽገና ምርካብ ኣዝዩ ከቢድ ምዃኑ እዩ። ኣይረን ደምን ስርዓተ ኣሮውን ዓንዲ ሕቖም ምክልኻል እስራኤል ኣይረን ደም ኣሮውን ዝተባህሉ ክልተ ስርዓታት እዮም። መሃንድስ ሚሳኤል ኦዚርብን መስራቲ ትካል ምክልኻል ሚሳኤል እስራኤል ሚኒስትሪ ምክልኻል እተሃገር እዮም። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶና ኣብዚ ፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም